ترخا أبزاقرا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقرا بزعبا جگنت فيوتوراري عبي ولداي أملكيتم أيته بلاي قداي أبتي لعل كبل استتقس مصحفهم كمزي بمباليهم زقلصوهم فيوتوراري عبي ولداي بجزا ورار فاشت طليان استفلطو حربني أمنيرهم دحري كاب سدت من ملاس منقست هايل سلاسة ون نحتي قعزي من محدار هاسي هايل سلاسة أي قزاني لهم بمشفات قبل علم منقستي بزحو قدآتي وبصحو سلازنورهم إدام كوتو هايلهم ودم بمنقست تحيزو أم مقلا ونبيت تأثيرهم فيوتوراري عبي ولدايجن سرعت هايل سلاسة قبل علي ودم بزوصد السقم تتنبركخم نمنقستي إيداي نسؤون نعم مقالا وهن بيت بليت آتيوم مدقعت بمفتصام ويدما أوبريشن بمسرح نودمن أبتي وهن بيت زنورو كالوت بكفعي سرعت هايل سلاسة استأثرو تقارن زوصو سومي جيجناب بمنبارم بحزبي عبي تقبالنتن أخبروتن زنورم حربن يعم كتما مقالا قدمي أوبريشن أغازي أب زمن قدماي ويانون كالي تمساسالي أوبريشن أتانا جدام نتوم بمنجستي ومبديتات استوهالو حربنياتات تقراي بزيكاتي أبرئسي سبسلطان منجستي زفنو ومدقعتي نهتي بورار فاش طليان كاب أسمرا ناب أديس أبابا تزرقحو زنابرا صرقيان نعصوم أمونغو هايل سلاسن نإرتراز غز زنابرا منجست إنجليزن يكاير زنابرا نقداو لووت سطوم دبلوماساو ركبن واتهدراو متحقازن عبي انقفات قتيم ونيرون برقصتي أب تقراي تفتيرو زنابرا سرعات ألبونتن بوليتيكاو زي مرقعن بتوم بوليتيكاو حتو زنورو محاربنياتات تقراي ترحستر على زي كونس اتوم نتي كونتات تبليصوم تጫጭሖም ዝነበሩ አሽሓት ለያውን ከተርትንውን ዓብይ ግደ ነይሩዎም بعد ወራር ፋሽስት ጣልያን በሚያዝያ 1933 ዓመተ ምህረት ካብ ኢትዮጵያ ምስ ወፀ ኣብ ሙሉእ ትግራይ ፖለቲካው ዘይምርጋዕ ነጊሽ ነይሩ ካብ ስደት ተመልሱ ዝተመስረተ መንግስቲ ኃይለ ስላሴውን ሕግን ስርዓትን ዘኽብር ዓቕሚ ይነበሮን ነዚ ሲዒው ድማ ኣብ ትግራይ ክፍለ ሃገር ነጋዶን ሓረስቶትን እቲ ከባቢ بخطرتن لياون نورتومن طريتومن يسرقون يخطرون نيرم أموراو كفالتي تغلاي غزاستل على عمس جبارات نتي استفتر زي مرقع توسحق الولاو كوينو أقاري دويم بسنكتي استفتر سرعة أربون دما نتي بجزا ورار طاليان استهانت 180 كيلومتر أسفلت تسرقيا أديس أبابا أسمرا زبو زنبر قلقالة توطو نخبل تجديد نيرون بوده باص عبيلوم استفالالي شقط امقطن اصوارن يمحلالفو زنور منግስታት ኃይለ ስላሴን እንግሊዝን بشفتان كترتن እናት ዓገተ አም መንገዲ ይተርፍ ነይሩ መንግስት አዲስ አበባ ነቲ ዝካር ዝነበረ ክትራንን ፖለቲካው ዘይምርጋዕን ንህዝቢ ወጀራትን ራያ ዓዘወን ከም ቀንዲ ተጠየቅትና ገበረ ይውንጅሎም ነይሩ ኣብ ከባቢ ክልተ ውላዕሎ እንደርታን ራያ ዓዘወን بتي قعزي سرعات هايل سلاسة أين جزان يلوم شفيتهم زنور حربنياتات حبابيرم نشمونياتات منجستي أين قبلن زوالو جبارات وجرات كبابي أنون أب عين منجستي أتوم أتوم عين منجست هايل سلاسة زاتون كأند مع خنشفات يوم استوحالون جبارات وجرات كبابي أن ريت عفار وريرم منجست شيموز لآخلهم أما حضرتي أين قبلن يلوم سلازة عموسون نبراتهم من تريتهم من توريرو سانشو منتشح ماريا تريزا 50 شح خفتن 50 شح طمنجان نمنግስት عاديو توسنم كابتي بقدم ورار او اوان ورار فاش طليان زنبره ግብሪ بمطنن بعينتن توسخو كعاديو تገደዱም بعد تقلالي هايله سلاس كاب سدت مستملسو زرغحو حدش ممحدار بفلاي او سمين تግራይ زنورم سغات نمفواس تግራይ ክፍለ ሃገር ስጡን ቁጽር ምግባር ዝብል ከመ ዓብይ ስትራቴጂ ገይሮም ይጥቀሙ ነይሮም بمسرز زي سلت دما نسبة تግራይ ረጊጾም ዝገዙ ሓድሽቲ ሽሞኛታትን بማእኸላይ መንግስቲ ዝእዘዝ ግዙፍ ሰራዊትን ናብ ትግራይ ለኣኹም እቲ ሓድሽ ምምሕዳር ኣብ ትግራይ ዝነበረ ባህላዊ ኣከፋፍላ ግብሪ ብምቕያር بعينتن بمطنن وسخ ግብሪ ብምግባር ሓድሽ ስሪት ግብሪ ኣውጽኡ
እዚ ድማ ብሓረስቶትን ብዙሓት አቀይቶትን ትግራይ ዓብይ ብድሆ ገጢምዎ እዩ ስርዓት ሃፀይ ሃይለ ስላሴ ነቲ ኣብ ትግራይ ዝተልዓለ ህዝባዊ ናዕቢ ንምቁፅጻር ግብሪ ካብ ምውሳኽን ኣሽሓት ሰራዊት ኣብ ርእሲ ምልኣኹ ህዝቢ ትግራይ በዓል ንባዕሉ እናተዋግአ ምእንታን ክዳኸም ገባራት ትግራይ ናብ ሰራዊት ሃይለ ስላሴ እናተመልመሉ ንኸኣቱ መጠነ ሰፊሕ ምልዓል ገይሩ እዩ እቶም ጭቆና ገዛእቲ ደርብታት ሸዋ ኣስገልጊልዎም እኽኽ ዝበሉ ገባራት ትግራይ ግን ብሽራፍ ጥቕሚ ከይተደለሉ بتاريخ توقست نزي مخان نتي ጻውዒት ነጸግዎም ብዛዕባ እዚ ኣመልኪቱ እቲ ብዋና ጸሓፊ ጠቅላይ ግዝኣት ትግራይ ዝነበሩ በኩረ ወልደ ጊዮርጊስ ብ1937 ዓመተ ምህረት ናብ ሃፀይ ሃይለ ስላሴ ዝተጻሓፈ ሚስጥራዊ ሪፖርት ብኸምዚ ይስዕብ ይቐምጦም በዚህም ጊዜ አዲስ በተቋቋመው ወታደር ክፍል ውስጥ የሀገሩ ሰው እንዲተዳደርበት ተፈቅዶ ስለነበረም ባላገሩ ባደረገው አድማ አንዳንድ ከሽፍቶች በምህረት ከገቡ ሰዎች በስተቀር ሌላ ሰው ለመቀጠር ሳይቀርብ ቀረ ፍልፍል ሐበሬታ ሚኒስተር ግዛት ሀገር ዝተረኸበ በቦክረ ወልደ ጊዮርጊስ ተጻፈ ሚስጥራው ሰነድ ናይ ትግርኛ ትርጉም ኣብቲ ጊዜ ዝተመስረተ ሓድሽ ወታደራዊ ክፍሊ እቲ ዓዲ ወይ ድማ ትግራይ ህዝቢ ክመሓደረሉ ተፈቂዱ ነይሩ ሓደ ካብ ሽፍትነት ብምሕረት ካብ ዝኣተው ወጻግና እቲ ገባር ብዝገበሮ አድማ ናብቲ ጻውዒት ከይቀረበ ቀረየ እቲ ብማጆር ዳሓር ጀነራል ነጋ ገብረስላሴ ብ12 ነሓሰ 1935 ዓመተ ምህረት ዝወጸ ትልሚ ውግእውን ብዛዕባ ኣብ ትግራይ ዘጋጠመ ጸገም ዝምልመል ወታደር ብኸምዚ ይገልጾም መንግስቲ ካብ ትግራይ ሓድሽ ወታደራት ንምምልማል ብዘውጽኦ ትልሚ መሰረት ንልዕሊ 6 ወርሒ ጻውዒት እንተገበረውን ከምቲ ዝሓሰቦ ክዕወት ኣይከኣለን መንግስቲ ካብቲ ኣብ ትግራይ ሓድሽ ረጅመንት ንኽምልምል ዘውጽኦ ትልሚ ክሳብ ሕዚ ንወታደርነት ዝተኸተቡ ተጋሩ 380 ጥራሕ እዮም ንሳቶም እውን ዘዕጠቕናዮም ኣጽዋር እናሓዙ በብመዓልቱ ይስልሙ ኣለዉ ሓድሽ ወሰኽ ግብሪ ኣይንኸፍልን ዝተቐጽዓናዮ ዘይፍትሓዊ ቅጽዓት ኣይንዓድን ንሽሞኛታት መንግስቲ ኣይንቕበልን ዝበሉ ገባራት ወጀራትን ከባቢያን ንኽቐጽዕን ንስርዓት ሃይለ ስላሴ ኣይንግዛእን ኢሎም ዝሸፈቱ ሓርበኛታት ሃዲኖም ንምሓዝን ናብ ትግራይ ዝተልኣኹ ኣሽሓት ሰራዊት ሃይለ ስላሴ ኣብ ርእሲ ገባራት እንደርታን ራያ ዓዘቦን መጠነ ሰፊሕ ግፍዕን ጨፍጫፍን ኣውረዱ ንህዝቢ ትግራይ ኣንበርክኾም ንኽገዝኡ ናብ ትግራይ ተሸሞም ዝተልኣኹ ሽሞኛታት ሃይለ ስላሴን ከደምቶምን እውን ኣብ ትግራይ ቅጥዒ ዘለዎ ምሕደራ ምዝርጋሕ ተሳኢንዎም ካብ ላዕለዋይ ኣመሓዳሪ ክሳብ ታሕተዋይ ጭቃሹም ኣብ ገባራት ምስቃይ ንብረት ህዝቢ ምውራርን ጉቦም እካብን ተጸመዱ አረሜናዊ ተግባር ስርዓት ሃይለ ስላሴ ኣብ ርእሲ ገባራት እንደርታን ራያ ዓዘቦን ዝፈጸመ ግፍዒ ምስተዓዘበ ህዝቢ ካብ ዝነኣሰ ክሳብ ዝዓበየ ብርኪ ምምሕዳር ናይቲ ስርዓት እናቐረበ ተጨቂና መሰልና ተረጊጽና ንብረትናን ጥሪትናን ተወሪርና ፍትሒ ተጓደለ ድኻ ተበደለ እናበለ ውይ በለ ሰማዕ ግን ኣይረኸበን ፈሊጥያ ዝደቀሰስ ነቕኒቕካዮ ኣይሰምዕን ከም ዝበሃል ኮይኑ ኣብቲ ጊዜ ንሱ እዩ ነይሩ እቲ ብስነ ቃል እውን ሃፍታም ዝኾነ ህዝቢ ትግራይ ከምዚ ብምባል ዝዝይም ዝነበረ ወየ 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 ጸሓፎ ለምዘበን እንታይ ጉዱ ብንቃ ዓጣፍ ልማለዱ ብዲበላ ጠሊ ወረቀት ልቐዱ ኣዛብ ሰዲድልና በብዓዱ ግፍዓው ምሕደራ ሃፀይ ሃይለ ስላሴ ተሸኪምካ ምቕጻል ዝረብረቦም ገባራት እንደርታን ራያ ዓዘቦን እውን ካብ ገዲም ነዚ ሽከም እንግዳ ኣይብልናን ኢሎም ጠበንጃ ብምልዓል ምስቶም ዝሸፈቱ ሓርበኛታት ተሓባቢሮም ምስቶም ኣገዲዶም ግብሪ ክእክቡ ዝወፈሩ ጭቃ ሹማትን ወታደራትን መንግስቲ ግብግብ ገጠሙ እዞም ጭቁናት ገባራት ትግራይ ዘልዕልዎ ህዝባዊ ናዕቢ ምስቶም ቀዲሞም በረኻ ወፂኦም ዝሸፈቱ ተሓባቢሮም ምስተልዓሉ ናብ ኩሉ ከባቢ ከይለሓሓም ኣብ ቤተ መንግስቲ ሃፀይ ሃይለ ስላሴ ዓብይ ሻቆሎት ሓደረ ነዚ ስዒቡ ድማ ስርዓት ሃፀይ ሃይለ ስላሴ ንገባራት ወጀራት ክልተው ላዕሎን ራያ ዓዘቦን ንብረቱን ጥሪቱን ንኽውረር ዕጥቁን ክፈትሕን ኣብ ርእሲ ምእዛዞም ብኣተሓባበርነት እቲ ኣድማ ዝጥርጠሩ ሰባት እናተተሓዙ ንኽእሰሩ ትእዛዝ ኣመሓላለፈ ዋና ኣመሓዳሪ ጠቅላይ ግዝኣት ትግራይ ዝነበሩ ልኡር ራእሲ መንገሻ እውን ኣብቲ ኣብ ትግራይ ዝነበረ ፖለቲካዊ ዘይምርጋእ ኢድ ኣለዎም ብዝብል ጥርጣረ ዝሓደሮም ገዛእቲ ደርብታት ሸዋ ብመስከረም 1934 ዓመተ ምህረት
ናብ ኣዲስ ኣበባ ፀዊዖም ምስ ወሰድዎም ክሳብ 1939 ዓመተ ምህረት ኣብኡ ከም ሕዩር ኮይኖም ተቐመጡ። ንዕኦም ተኪኦም ፊታውራሪ ክፍሌ ዳድን ደጃዝማች ፍቅረ ስላሴ ከተማን ብሓባር ንትግራይ ከመሓደሩ ተሾሙ። ሻለቃ ዳሓር ጀነራል ኢሳያስ ገብረ ስላሴን ጀነራል ተድላ መኮንንን ድማ ናይቲ ናብ ትግራይ ዝተልኣኸ ሰራዊት መንግስቲ ኣዘዝቲ ኮይኖም ተሾሙ። ይኹን እምበር ንሳቶም እውን እንተኾኑ ነቲ ኣብ ጠቕላይ ግዝኣት ትግራይ ዝተልዓለ ህዝባዊ ዓመፅ ካብ ምግዳድ ሓሊፎም ዘምፅዎ ፈውሲ ኣይነበረን። ብፍላይ እቶም ናብ ከባቢታት እንደርታን ራያ ዓዘወን ክዘምቱ ዝተገብሩ ወታደራት መንግስቲ ቀለቦም ካብ ህዝቢ እቲ ከባቢ እናገደዱ ዝምገቡ እንትኾኑ ኣዝዩ ሕደሞ ዝኽፈሎምን ናይ ብሓቂ ጨካናት ንህዝቢ ሓልዮትን ርህራሄን ዘይብሎም ብምዃኖም ወታደራዊ ስነ ምግባር ብዘይፈቕዶ ህዝቢ ዘባሳብሱን ደቂ ኣንስትዮ ዝዕምፁን ስለ ዝነበሩ ነቲ ዓመፅ ክበኣስ ገይሮም እዮም። ብላታ ሃይለማርያም ረዳ እውን ነቲ ኩነታት ብኸምዚኦም ዘዘንትዎ። ኣብ ልዕሊ እቲ ብወራር ጣልያን ዝተዳኸመ ትግራዋይ እንደ ሓደ ገባር ካብ 5 ክሳብ 10 ዝኾኑ ወታደራት መንግስቲ ክቕንዩ ይገብሩ ነይሮም። ምግቦምን መስተኦምን እቲ ድኻ ገባር እንደርታን ራያ ዓዘወን ካብ ዘምፀምፅኡ ንኸቕርብ ይግደድ ነይሩ። ነዚ ዘየቕርብ ድማ ኣእጋሩ ንኣዳውን ብጨው ዝተኣለኸ ሽመል ወይ ድማ ገመድ ተኣሲሩ ክሳብ ደም ዝሕለብ ይውቃዕ። ዝባፅሐት ጓልን ሰበይቱን በቶም ወታደራት ይግሰሳ። እዚ ጥራሕ ኣይኮነን፣ ገዛውቱ ናውቲ ሕርሻ ሓዊሱ ዘሎ ንብረቱ ብሓዊ ይቃፀል። ኣብዑሩ ኣላሓሙን ጤሌበጉዕን ይሕረዳ። ኣድገ በቕሉ ካብ ባዕሉ ትገባር ዝተወረሰ ንብረት መማላለሲ ክኾና ይውረሳ። ገባራት ወጀራትን ከባቢኡን ግፍዕን ጭቆናን ስርዓት ሃፀይ ሃይለ ስላሴ ብሓይሊ ጥራሕ ክፈትሕዎ ኣይፈተነን። እቶም ኣብ ርእሲ ገባራት ወጀራትን ራያ ዓዘወን ማእለያ ዘይብሉ ግፍዕን ጨፍጫፍን ዝፍጽሙ ዝነበሩ ገዛእቲ ከብዶም ድኾን ይትርክስ ብምባል ዓበይቲ ዓዲ ወጀራት ዝኾኑ ሰብኡትን ኣንስቱን ከካብ ከባቢኡ ተመሪጾም ናብ ገዛእቲ ኣውራጃ እንደርታ ጥርዓን ንኸቕርቡሎም ለኣኹ። ይኹን እምበር እንካብቶም ገዛእቲ እቲ ከባቢ ፍትሒ ክረኽቦ ኣይከኣሉን። ፍትሕን ርትዕን ደልዮም ንገዛእቶም ክልሙኑ ዝኸዱ ተወከልቲ ዓዲ ካሊእ ውርደትን ጸርፍን ሒዞም ናብ ዝለኣኽዎ ህዝቢ ተመለሱ። በቲ ባህላዊ ምምሕዳሮም ቀንጨቢሎም ድማ ኣብ ከባቢኦም እናተኣከቡ ምዝታይ ቀጸሉ። ብዘተን ልዝብል ሽግሮም ከም ዘይፍታሕ ተስፋ እናቆረፁ ዝኸዱ ዓበይቲ ዓዲ ወጀራትን ራያ ዓዘወን ዝጀመርዎ ብረታዊ ቃልሲ ኣጠናኺሮም ንኽቕጽሉን ምስ ካልኦት ጭቁናት ገባራት ትግራይ እውን ክትሓባበሩን ከም ዘለዎም መኸሩ። ብላታ ሃይለማርያም ረዳ ብወገኖም ነቲ ኩነታት ብኸምዚኦም ዘዘንትዎ። ምስቶም ኣቐዲሞም ብስርዓት ሃፀይ ሃይለ ስላሴ ኣይንግዛእን ኢሎም በረኻ ወፂኦም ዝነበሩ ውሕዳት ሓርበኛታት እንደርታ ክልተ ውላዕሎ ተንቤን ራያ ዓዘወን ብምትሕባር ዝዓመፁ ገባራት ወጀራትን ከባቢያን ዝጀመርዎ ህዝባዊ ናዕብን ምክክርን ናብ ኩሉ ከባቢታት ትግራይ ንምስፍሕፋሕ ተንቀሳቐሱ። ብሰሚዕ ስማዕ ወረ ድማ ናብ ኩሉ ከባቢታት ትግራይ ተለሓሓመ። ክረምቲ ተወዲኡ ሕጅ ምስ ዛረየ ዝዘርእዎ ዝራእቱ እውን እክብ ምስ ቀውዑ ካብ ብዙሕ ከባቢታት ትግራይ ዘሳተፈ ደመር ኣብ ወርሒ ሕዳር ንኽካየድ ብግዚያዊ ተወከልቲ እቶም ገባራት ኣብ ስምምዕ ተበጽሐ። በዚ መሰረት ድማ ብ12 ሕዳር 1934 ዓመተ ምህረት ኣብ ከባቢ ወጀራት ዳልጌና ኣብ ዝተባሃለ ቦታ ዝርከብ ገረብ ካብ መብዛሕትአን ኣውራጃታት ትግራይ ዝተውጻጹ ኣስታት 3000 ዝኾኑ ገባራት ዝተረኸብሉ ፍሉይ ቀዳማይ ዋዕላ ተኻየደ። ዓበይቲ ዓድቲ ከባቢ ነቲ ዓብዪ ታሪኻዊ ሓላፍነት ዝተሸከመ ህዝባዊ ዋዕላ ባሪኾም ንኽኸፍቱ ናብ መድረኽ ወፂኦም። ዝመኸርኩምዎ ስሙር ይኹን፣ ዘረባኹም ጥዑም ይኹን፣ ጻዕረኹም ኣምላኽ ይተሓወሶ፣ ሓያል ኣይግዛእኹም፣ ኣምላኽ ምስ ውፅዓት ይኹን ኢሎም ባሪኾም ከፈትዎ። ባርኾትን ትምኒትን ዓበይቲ ዓዲ ወጀራት እውን ሰመረ። ኣብዚ ብዓይነቱ ፍሉይ ዝኾነ ዋዕላ ዝተረኸቡ ውፅዓት ገባራት ትግራይ ድሕሪ ብዙሕ ዘተን ምኽርን ነዞም ዝስዑ ውሳነታት ኣጽደቑ። ቀዳማይ እቲ ብገዛእቲ ደርብታት ሸዋን ተለኣኽቶም ዝኾኑ ተጋሩን ተመቓቒሉ ባዕሉ ንባዕሉ ዝዳኸም ዝነበረ ህዝቢ ትግራይ ሓድነቱ ብምሕዳስ ኣንጻር ጭቆናን ምዝመዛን ስርዓት ሃፀይ ሃይለ ስላሴ ንምቅላስ ክልዓል ኣለዎ። ካልኣይ ህዝቢ በብኸባቢኡ ዝጥዕሞ ማእኸላይ ቦታ እናመረፀ ብምርኻብ ኣብ ገረቡ ክዝቲ ከም ዘለዎ ተስማዕሚዑ። ብዘይካዚ ብተወሳኺ ተወከልቲ ኣውራጃታት እውን ኣብ ዝመረፅዎ ማእኸላይ ቦታ ወይ ድማ ገረብ እናተረኸቡ ንኽዝትዩ ተወሰነ። ንኣብነት ተወከልቲ እንደርታ ኣብ ገረብ ኣፍጎል ንኽራኸቡ፣
ተወከልቲ ራያ ክልተው ላዕሎ ዓጋመን ሰቆጣን ኣብ ገረብ ዳልጌና ንኽረኸቡ ድሕሪኡ ኣብ ወርሒ ሓደ ግዜ ናይ ኩለን ኣውራጃታት ትግራይ ተወከልቲ ኣብ ማእኸላይ መሬት ትግራይ ዝኾነ ኣብ ገረብ ወርዒ ንኽረኸቡ ተስማዕምዑ። ሳልሳይ ኩሉ ገባር ትግራይ በብኸባቢኡ እናተኣከበ ክመርሕዎን ከተሓበሩዎን ዝኽእሉ ኣቦ ገረባት ክመርጽ ከም ዘለዎ ኣብቲ ዋዕላ ስምምዕ ተገበረሉ። ከም ኣባህላ ኣስፋው በላይ ወልድየ ሓደ ወዲ ተባዕታይ ኣቦ ገረብ ኮይኑ ንኽምረጽ ነዞም ስዑር ኣቕሓታት ብምሉእ ይኹን ብኸፊል ከማልእ ኣለዎ። ኣብ ዘበን ወራር ፋሽስት ጣልያን ኣይግዛእን ኢሉ በረኻ ወፂኡ ዝቃለስ ዝነበረ ሓርበኛ ዘርእን ሃይማኖትን ከይፈለየ ዕላማ ቀዳማይ ወያነ ዝድግፍን ናይ ማቱ ንብረት ዘይደልን ኣብነት ብላታ ገብረ ማርያም ብልምዲ ገብረ ማርያም ቁስጢ ዝበሃሉ ወዲ ጎጃም ኣባል ኣቦ ገረብ ነይሮም። ብዝኾነ ጥቕማ ጥቕሚ ዘይድለል ካብ ናይ ዓርሱ ጥቕሚ ናይ ህዝቢ ጥቕሚ ዘቐድም ካብ ዝኾነ ይኹን ዓይነት ወልፊ ነፃ ዝኾነ ዘይሰቲ ዘይሰክር ብስነ ምግባሩ ዝተመስገነ ብህዝቢ ጽቡቕ ተቐባልነትን ዝሐሸ ፍልጠት ወይ ድማ ንቕሓት ዘለዎ ናይ ባዕሉ ስድራን ከባቢኡን ብጽቡቕ ከመሓድር ዝኽእል ካብ ኩሉ ንላዕሊ ንፈጣሪኡን ንህዝቡን ተኣማኒ ዝኾነ ብሕብረተሰብ ጽቡቕ ሽም ዘለዎ ራብዓይ ብዝባን ሃይለ ስላሰ ዝበሃል ዝነበረ ምሕጽንታ ተሪፉ ዝባን 12 ገረብ ብዝብል ንኽትካእ ተወሰነ። ብሓደ መስፍናዊ ውልቀ መላኸ ንጉስ ዝግበር ዝነበረ ምሕጽንታ ተሪፉ ኣብ ክንዱኡ ዝባን መንግስቲ 12 ገረብ ክበሃል ኣለዎ ብዝብል ተስማዕምዑ። ዝባን 12 ገረብ ማለት ዝባን እንተን ትግራይ ዘራኽባ ቀንዲ 12 ገረባት ዝተወከለ ህዝባዊ መንግስቲ ማለት እዩ። ዝኾነ ሰብ ዝባን 12 ገረብ ክበሃል ከሎ ከቢድ ምሕጽንታ ስለ ዝኾነ ደው ክብል ኣለዎ ዝብል ውሳነ ተመሓላለፈ። ነዚ ዘይኽበረ ሰብ ንመሓላን ቃልን ህዝባዊ ወያነ ረጊጹ ከም ዝኸደ ተቖፂሩ ካብ ህዝቢ ንኽንጸል ኣብ እዋን ሕማም እግዚኣብሔር ይምሓርካ ተባሂሉ ከይጥየቕ ኣብ እዋን ሓዘን ጽንዓት ይሃብካ ተባሂሉ ከይብጻሕ ከይድበስ ዝብል ውሳነ ጽደቐ። ሓምሻይ ናብ መሬት ዓፋር ብምዝማት ወፍሪ ጋዝ ብዝብል ስም ኣብ ርእሲ ህዝቢ ዓፋር ዝፍጸም ዝነበረ ናይ ንብረትን ጥሪትን ወራር ምስ ኣሕዋትናን ጎረቤትናን ዝኾኑ ዓፋረቶት ማእኸላይ መንግስትን እናባእሰና ስለ ዝመጸ ክቋረጽ ኣለዎ ዝብል ሓሳብ ተላዒሉ ተዘተየሉ። ወፍሪ ጋዝ ወይ ድማ ምግዛይ ካብ ከባቢታት ምብራቕ ትግራይ ብፍላይ ድማ ወጀራትን ራያ ዓዝቦን ናብ መሬት ዓፋር ብምውራድ ንብረትን ጥሪትን ህዝቢ ዓፋር ዝውረሰሉ ልምዲ እንትትከውን ዓፋረቶት ብወገኖም ሕነ ንምፍዳይ ናብ ከባቢ ምብራቃዊ ከበሳታት ትግራይ ብምውፃእ ተመሳሳሊ ሕነ ናይ ምፍዳይ ተግባር የካይዱ ነይሮም። እዚ ክልተ ኣሕዋትን ጎረባብትን ህዝብታት ንነዊሕ ግዜ ከጋጭዎም ዝጸንሐ ሕማቕ ተግባር ድሕርቲ ህዝባዊ ዘተን ገባራትን ማእኸላይ መንግስቲ ሃይለ ስላሰ ብዝወሰዶ መቕጻዕትን ቀስ ብቐስ እናተገደፈ ኸደም። ቅድሚቲ ዘተ ይኹን ድሕሪኡ ተወከልቲ እንደርታን ራያ ዓዘቦን ምስ ተወከልቲ ዓፋር ብኣካል ተራኺቦም ብዘካይድዎ ዘተታት ብሰላም ብሓድነትን ምትሕጋዝን ንኽነብሩ ኣብ ስምምዕ በፂሖም እዮም። እቶም ኣብ ዳልጌና ዝተኣከቡ ገባራት ኣብዞም ልዕሊ ኢሎም ዝተገለጹ ዛዕባታት ዘትዮም ምስ ተስማዕምዑ ነናብ ከባቢኦም ተመሊሶም ህዝቢ ከንቁሑ ከም ዘለዎምን ድሕሪ ሓደ ወርሒ ድማ ዳግም ኣብ ገረብ ዳልጌና ንኽራኸቡን ቆጸር ሒዞም ተፈላለዩ። ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ